ከይትጋገ ጃንዳ ሓያል ተመሰላ ነብሳ ከይትንዕቕ፣ ንፈሳዊት ደርሆስ ብመጽዓን ከተውድቕ፣ ክምስሉ ጎረባበትና ከምኡ እንድዮም ዝበሉ፣ ኣይትጋገ ወያነ ናትካ እውን ከምኡ እዩ ነገሩ። ኣይትጋገ ጃንዳ ኣይነበርካን ኣብ ናይ ሻዕብያ ኣጀንዳ፣ ኣብቲ ዓቢ ግጥም ናይ ሓቂ ቁርቁስ ኣንጻር ዓብላልነት ናይ ሓርነት ቅልስ። ኮንቶርኖ ድዩ ዝበሃል ላቄባ መኣዲ? ጻህያይ ኢኻ ኔርካ ጓል መንገዲ፣ በዓል ጉዳይና ኣይኮንካን ናይ ጸላኢ ከዳሚ፣ ኢደ በይዛ ነበር ናይ በዓል ገዚፍ ሕልሚ። እሞሲ ጭፍራ ቀደም እውን ኣይነበርካን ኣብቲ ሕቶ፣ ዕንቅፋት ኢኻ ኔርካ ናይ መንገዲ ኳኺቶ። እቲ ጸላእስ ክግብት ክግሕጥ ሃብቲ እንዳማቱ፣ ኣብ ዘይጉዳዩ ኣእዳዉ ዘእቱ፣ እቲ ዋና ተጻባኢ ናይ ጸላም ሓይሊ ብኸደምቲ ቢሉ ክዕብልል ዝደሊ። ንሱ እዩ ኣጀንዳ ናይ ሻዕብያ ጉዳይ፣ ዓቕምኻ ለሊ ከዳሚ ነበር ወያናይ። Game over። ሰላም ዝኸበርኩም ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? እዛ ኣቐዲመ ዘንበብኩልኩም ግጥሚ ሓደ ዝፈትዎ ብጻየይ ካብ ኣስመራ ኣብዚ ቀረባ እዋን ቅድሚ ሳልስቲ ብልክዕ ንምዃን ብመልእኽቲ ዝሰደደለይ እያ። እሞ ምስ ኣንበብክዋ ብዛዕባ እዚ ጉዳይ ናይ ወያነ ቀብሪ፣ ናይ ወያነ ዕርበት ክሓስብ ስለ ዝቐነኹ፣ ምስቲ ዝሓስቦ ዝቐነኹ ስለ ዝኸደት ከም መእተዊ ተጠቒመላ ኣለኹ። እሞ እቲ ዋና ናይ ግጥሚ ኣነ ዘይኮንኩሲ፣ ማዕዛይ ብጻየይ ኣማኑኤል ኢሳቕ ካብ ኣስመራ እዩ። የቐንየልና ኣማኑኤል ኢሳቕ፣ ከምዚ ዝኣመሰለ ኣበርክቶ ግጥምታት ተለኩም ወይ ሓሳባት ርእይቶታት ክትቡኒ ኸኣ ኩሉ ግዜ ፈቓደኛን መርሓባ ምስ በልኩን እየ ድልው እየ ንርእይቶታትኩም ክሰምዕ። እሞ ሓገዝኩምን ምትብባዕኩምን ርእይቶታትኩምን ኣይፈለየና። ስለዚ እዚ ከም መእተዊ ድሕሪ ምባል፣ ገለ ቁሩብ ክንብል እስኪ ብዛዕባ እዛ ዕርበት ናይዛ ጭፍራ። ስለምንታይ ከምታ እታ ግጥሚ ዝበለቶ፣ እቲ ቀንዲ ቁርቁስና፣ እቲ ቀንዲ ምጉትና፣ እቲ ቀንዲ ቃልስና ምስ ወያነ ኣይኮነን ነይሩ። ወያነ ሲ ላቄባ፣ ናይ መንገዲ ኳኺቶ፣ ከዳሚት እያ ነይራ። ሓጺሩ ምስቶም ቀንዲ ተጻባእትና ዓበይቲ ሓይልታት ናይዚ ዓለም እዩ ነይሩ። እሱ ስለ ዝኾነ እዩ ኸዓ ዝሓለፈ 22 ዓመታት ካብ 98 ክሳዕ ለይቲ ሎሚ ነቲ ቃልሲ ኣዝዩ ጽንኩር፣ ኣዝዩ ዝተሓላለኸ ዝገበሮ። ስለዚ ቁሩብ ብዛዕባ እዞም ቀንዲ ተጻባእትና፣ እዞም ኣብ ዝሓለፈ 22 ዓመታት ጥራሕ ዘይኮነስ፣ ዳርጋ ዝሓለፉ 80 ዓመታት እቲ ቃልሲ ኤርትራ ንመሰል ርእሰ ውሳኔ፣ ንናጽነት፣ ድሕሪ ናጽነት ከኣ ንህንጸት ሃገር፣ ንቁጠባዊ ሓርነት ዝነበረ ቃልስና ኣዝዩ በዳህን ተሓላላኸን ዝገብሮ እሱ ስለ ዝነበረ እዩ። እቶም ተጻባእቲ እዞም በዓል ወያነ ኮራኹር ከደምቲ ኣብቲ ላቄባ ኣብቲ ከባቢ ዘለዉ ኣገልገልትን ኢደ በይዛን ናይቶም ተጻባእትና እዮም ነይሮም። ስለዚ ቁሩብ ኣብዚ ጉዳይ እዚ፣ ነዛ ግብኣተ መሬታ ትኣቱ ዘላ ጃንዳ መልቀስ ክንገብረላ እቲ ግቡእ ናታ ክንባ፣ ዓቕማ ብዘይምልላያ፣ ነፊሖም ነፋፊሖም እቶም ጎይተታ ኣተዓባብዮማ። ናይ ብሓቂ እቲ ፕሮፓጋንዳ ናታቶም ይኹን ናይቶም ጎይተታ፣ እቲ ንሳ ትነዝሖ ዝነበረት ፕሮፓጋንዳ እውን ኣጋጊዋ እዩ። እሱ ኸዓ እዩ እቲ ኣዋድቓኣ ኣዝዩ ክፉእ ዝገበሮ። ውርደት፣ ሕስረት፣ እዚ ኩሉ ምጉብዕባዕ፣ እዚ ኩሉ ጃህራን ፈኸራን፣ እዚ ኩሉ ጠራዕራዕ ክንደይ ኢና ሰሚዕና። ኣብ ዝሓለፈ ኣዋርሕ ክንሰምዖ ዝቐነና፣ ኣይትሓዙና፣ ንኹናት ተዳሊና ኣለና፣ ኩናት ንፈልጦ ኢና፣ ኩናት እኮ ንዓና ባህላዊ ፀወታና እዩ፣ ኩሉ ምድላዋት ጌርና ኣለና፣ ዕጥቂ ዓጢቕና ኣለና፣ እንታይ ከ ዘይተባህለ። እዚ ጃህራን ፈኸራን ግን ብወያነ ጥራሕ ዘይኮነ ዝተጀመረ፣ በቶም ቅድሚ ወያነ ዝሓለፉ ስርዓታት እውን፣ ናይ ደርግ ይኹን ናይ ሃይለ ስላሴ፣ ልሙድ ምጉዕባዕን ጃህራን ፈኸራን እዩ ነይሩ። ስለዚ ከምቶም ቅድሚኣ ዝሓለፉ ከደምቲ ስርዓታት ኣንጻር ኤርትራ ዝዘመቱ እሞ ክፉእ፣ ሕማቕ ኣወዳድቓ፣ ክፉእ ሞት ዝሞቱ፣ ሕጂ እውን እዛ ስርዓት፣ እዛ ጨፍራ፣ እዛ ጃንዳ ናታ ግዜ ኣኺሉ ብመዓልታ ከምኡ ትሓልፍ ኣላ። ስለዚ ቁሩብ ወየ መልቀስ ክንብል፣ ቁሩብ ከኣ ንሕና ንድሕሪት ምልስ ኢልና እንታይ ነይሩ እቲ ናይ ብሓቂ ቅልስ? እንታይ ነይሩ እቲ ግጥምና ኣንጻር ሓያላት? ስለምንታይ እዩ እዚ ኩሉ ተጻብኦታት ንኤርትራ ዝወረዳ? መርሚርና ክንፈልጥ ኣገዳሲ ኮይኑ ይስምዓኒ። ስለዚ ብዙሕ ግዜ ከነጥፍእ ኣይኮናን ኣብዛ ኣጀንዳ፣ እቲ ኣጀንዳና፣ ኣጀንዳ ሻዕብያ፣ ኣጀንዳ ህዝቢ ኤርትራ፣ ኣጀንዳ መንግስቲ ኤርትራ ወያነ ኮይኑ ይፈልጥን እዩ። ወያነ ሓደ ላቄባ እዩ ነይሩ፣ ሓደ ከዳሚ ስርዓት እዩ ነይሩ። እቲ ዝተላእኾ ከዓ ተግብር ነይሩ። ቀንዲ ተልእኾኡ ኣብዚ ቀርኒ ኣፍሪቃ ንናይ ኤርትራ ኣጀንዳ፣ ናይ ኤርትራ ኣተሓሳስባ፣ ናይ ቁጠባዊ ሓርነት፣ ናይ ርእስኻ ምኽኣል፣ ናይ ሰላምን ርግኣትን ዝሰፈኖ ውሑስ ጎደቦ ናይ ምምስራት፣ እዚ ገዚፍ ዓቢ ስትራቴጂያዊ ኣጠማምታ ናይ ኤርትራ ንኸይዕወት ዝገብሮ ኲናትን ምሕንኳልን ዕንቅፋትን ምስራሕ ናይቶም ጎይተቱ፣ ናይቶም ዓበይቲ ሓይልታት ናይ ምዕራብ፣ ናይ ዓብልል ገበት ሓይልታት ዘማልእ ከዳሚ ስርዓት እዩ ነይሩ። ከም ኩሎም ከደምቲ ስርዓታት ከዓ ተነፊሑ ተነፊሑ ይዓቢ። ኣብ መጠረሽታ ግን ከምቲ ክቡር ጀነራል ስብሓት ኤፍሬም ዝበሎ፣ እቲ ተመጢጡ ተመጢጡ ኣብ ዝብጻሕ በጺሑ፣ እቲ ኦቨርስትሬች ዝበሃል ልዕሊ ዓቕሙ ምስ ተመጠ ናብቲ ዝበገሰሉ ይምለስ። ካብ ትግራይ ተበጊሱ እቲ ወያነ ናብኡ ከዓ ተመሊሱ፣ ኣብኡ ከዓ ይመውትን ይቕበርን ኣሎ እሞ፣ ብሓቂ እዚ ሓድሽ ምዕራፍ ዝኸፍት እዩ ነቲ ሙሉእ ዞባ፣ ብምሉኡ ቀርኒ ኣፍሪቃ፣ ንህዝቢ ኢትዮጵያ ልዕሊ ኩሉ፣ ንዓና ንህዝቢ ኤርትራ፣ እቲ ህዝብታት ናይቲ ከባቢ፣ ሱዳን፣ ደቡብ ሱዳን፣ ጅቡቲ፣ ሶማል፣ ኮታስ ሓድሽ ምዕራፍ ኢና ንኣቱ ዘለና። እዚ ከምቲ ዝበልክዎ ቀዲመ፣ እንታይ እዩ ነይሩ እዚ 22 ዓመታት ብኸመይ ኢና ሓሊፍና? ቃልስና፣ ግጥምና ከመይ ነይሩ ምስቶም ልዕሊ ሓያላን ናይ ዓለም? ስለምንታይ እዮም ተጻቢኦምና? ምርኣይ ኣገዳሲ ይኸውን። ብዛዕባ እዚ፣ እዛ ኣብ 2018 ብኣሕተምቲ ሕድሪ ዝተሓትመት መኸተ ካልኣይ ገድሊ ንምክልኻል ሃገር ዘርእስታ መጽሓፍ፣ ኣብቲ መእተዊ ወይ መእተዊ ዳርጋ 110 ገጻት ዝኸውን ሰፊሕ ትንታነ ኣስፊሮም ኣለዉ። እቲ ኩነታት፣ እቲ ኲናት ብኸመይ ከም ዝተበገሰ፣ እቲ ድሕረ ባይታ ናቱ፣ ምስ ጭፍራ ወያነ ዝነበረ ቁርቁስ ናይ 97፣ ብፍሑኽ ፍሑኽ ጎበጣ መሬት ናይ ኤርትራ፣ ኣብ በዓል ዓዲ ምሩግ ባዳ፣ ኣብ ከባቢ ባድመ፣ ኣብ 97 እቲ ኩሉ መበገሲታት፣ ጻዕርታት ዘካየዶ፣ ዓቃልን ትዕግስቲ ዝመልኦን ጻዕርታት ናይ መንግስቲ ኤርትራ፣ ኲናት ንኸይባራዕ፣ ብመንገዲ ናይ ምርድዳእ ንኽኽየድ፣ ናይ ዶብ ምስሕሓብ ዝበሃል ተልዩ ከዓ በቲ ሕጋዊ መንገዲ መዕለቢ ክግበረሉ ከም ዝኽእል፣ ኮታሲ እቲ ፃዕርታት ኣዝዩ ሰፊሕ ከም ዝነበረን ተዓፃፃፊ ከም ዝነበረን ብወገን መንግስቲ ኤርትራ ከዓ ኣብ ኩናት ንኸይእቶ ኩሉ ዘድሊ ዘበለ ህዱእን ልዙብን ዲፕሎማስያዊ ፃዕርታት፣ ፖለቲካዊ ፃዕርታት የካይድ ከም ዝነበረ፣ ናይ ሓባር ሽማግለ ቆይመን ነዚ ጉዳይ እዚ ነቲ ዘሰሓሕብ ዝበሃል ብክልቲኡ ወገናት ክርእየኦ ከም ዝፈተና፣ ኣብ መጠረሻ ግን ኩሉ ዝፈተነ እዚ ብሰንኪ ምሕንጋድ ናይ ወያነን ብሰንኪ ናይቶም ጎይቶት ናይ ወያነ ኣቐዲሞም ዝኣለምዎ ወይ ዘጠጅእዎ ናይ ኩናት ኣጀንዳ ስለ ዝነበረ ኩናት ክተርፍ ኣይከኣለን። ኣብ ጉንበት 98 እቲ ከም መበገሲ ዝቁፀር ንልኡላዊ መሬት ኤርትራ ባድመ ጎቢጦም ጥራሕ ዘይኮነ እንዳ ጭፍራ ወያነ ኣብቲ ከባቢ ምስ ክረዳድእዎም ዝመፁ ኣባላት ሓይልታት ምክልኻል እውን ናይ ጎነፅ ናይ ዓመፅ ስጉምቲ ወሲዶም ቅትለት ስለ ዝፈፀሙ ሸሞንተ ዝኾኑ ኣባላት ሓይልታት ምክልኻል ስለ ዝቐተሉ እቲ ጎነፅ ናብ ዝለዓለ ጫፉ በፂሑ። ብድሕሪኡ እውን በይናዊ ስጉምቲ ብምውሳድ ጭፍራ ወያነ ኣብ 12 ጉንበት 1998 ኣብቲ ስማዊ ፓርላማኦም ብጀካ ዝተዋህቦ ካልእ ዘይገብር ራበር ስታምፕ ዝበሃል ብቋንቋ እንግሊዝኛ ፓርላማ እዚ ኣጀንዳ ጠጂኦም ደገ ኣምፂኦም ኩናት ኣብ ልዕሊ ኤርትራ ከም ዝእወጅ ገይሮም ማለት እዩ። እቲ ብድሕሪኡ ዝሓለፈ ደማዊ ኩናት ናይ 2 ዓመት ኣብኡ ዝሰዓበ ህልቂት ናይ ልዕሊ 120,000 ሰብ ብወገን ኢትዮጵያ፣ ብወገን ኤርትራ ከዓ 19,000፣ ድሕሪኡ እቲ ቁፅሪ እናዓበየ ምናልባት ናብ 20,000 ዝገማገም መስዋእቲ ክንከፍል ከም ዝተገደድና፣ ልኡላውነትና ንምውሓስን ናፅነትና ንምዕቃብን ዘይተደልየ እሞ ክውገድ ዝኽእል ዝነበረ ብቐሊሉ ከቢድ ዋጋ ከም ዝኸፈልና፣ ብድሕሪኡ እውን ናብቲ ናይ ስምምዕ ኣልጀርስ ዝበሃል ኣብ 12 ታሕሳስ 2000 ምስ ተፈረመ፣ ብመሰረት እዚ ስምምዕ ከዓ ሓደ ናይ ዶብ ኮሚሽን ኣብ ሄግ ኔዘርላንድስ ወይ ሆላንድ ቆይሙ ንክርክር ናይ ክልቲአን ሃገራት፣ ሞጎት ናይ ክልቲአን ሃገራት ድሕሪ ምስማዕ እቲ ናይ መጠረሽታን ቀያድን ዝበሃል ውሳኔ ኣብ 13 ሚያዝያ 2002 ውሳኔ ሂቡ ብዘየጠራጥር ዘየማትእ መንገዲ ባድመ ልዑላዊት መሬት ናይ ኤርትራ ምዃና ኣረጋጊጹ ማለት እዩ። እዚ ውሳነ ብመሰረት እቲ ኣብ ኣልጀርስ ዝተፈረመ ስምምዕ ሰላም ይግባይ ዘይበሃሎ ናይ መጠረሻን ቀያድን ክኸውን እኳ እንተነበሮ፣ ጭፍራ ወያነ ግን ብድፍኢት ናይ ጎይተቱ ሓንጊዱ ኣሻፈረኝ ኢሉ ነዚ ውሳኔ ክቕበል ኣይከኣለን። ንምንታይ እዩ ዘይተቐበለ? ንምንታይ እዩ ኸ እቲ ኣህጉራዊ ማሕበረሰብ ዝበሃል ብቐንዱ መንግስቲ ኣሜሪካ ከም መንጎኛን ከም ኣተዓራቒ ኣብቲ ናይ ሰላም መስርሕ ዝመርሕ ዝነበረን ከም ኣውሓስን መንግስቲ ኣሜሪካ ይኹን ሕብረት ኤውሮጳ፣ ዩሮፒያን ዩኒየን ይኹን ሕብረት ኣፍሪቃ ይኹን እተን ካልኦት ሃገራት ከም በዓል ኣልጀርስ፣ ከም በዓል ናይጄርያ፣ ኮታስ ኩላቶም እቶም ኣውሓስቲ ዝበሃሉ እቲ ኣህጉራዊ ማሕበረሰብ ዝበሃል፣ እዚ ኣህጉራዊ ሕጊ ወይ ውሳኔ ናይ ዶብ ኮሚሽን እናተጣሕሰ፣ ጭፍራ ወያነ ካብቲ ልዑላዊ መሬት ኤርትራ ምውፃእ ኣብዩ ጥራሕ ዘይኮነ ብቁሉዕ ኣይቅበሎን እየ ኢሉ እናተሓሰመ ኣብ ክንዲ ዓገብ ምባል እሞ ዘድሊ ጸቕጥን ስጉምትታትን ምግባር ነቲ ጉዳይ ክሓላልኽዎን ዝተፈላለየ ምስምሳት ብምምጻእ ሓንሳብ ናይ ዳያሎግ ዶ ናይ ዝርርብ ጌርካ ዶ ንምፍታሕ፣ ሓንሳብ ስፔሻል ኣንቮይስ ዝበሃሉ ፍሉይ ልኡኽ ብምምዳብ ወጻኢ ዘየለ ኣብቲ ስምምዕ ናይ ኣልጀርስ ነቲ ናይ መጠረሻን ወሳንን ቀያድን ብይን ናይ ኮሚሽን ዶብ ንምዝራግን ንምህውታትን ዝተገብረ ብዙሕ ሽርሕታት ነይሩ። ኣብ ሓደ እዋን እታ ናይ ሽዑ ናይ መንግስቲ ኣሜሪካ ሓላፊት ናይ ኣፍሪቃዊ ጉዳያት ዝነበረት ጃንዳይ ፍሬዠር ብቕሉዕ ጸቕጥታት ክትገብር ስለ ዝጀመረት ነቲ ሽዑ ኣብ ውድብ ሕቡራት ሃገራት ዩናይትድ ኔሽንስ ኣምባሳደር ናይ ኣሜሪካ ዝነበረ ኣምባሳደር ጆን ቦልቶን ዝበሃል ጸቕጢ ገይራ እቲ ጉዳይ ብዛዕባ ናይ ዶብ ንኸይለዓል ጠጠው ንኸብሎ ስለምንታይ ኢሉ እንተሓተተ ኣምባሳደር ጆን ቦልቶን ከዓ ኖ ኖ እቲ ናይ ውሳኔ ናይ ኮሚሽን ዶብ ጌጋ እዩ ነይሩ፣ ስለዚ ካልእ ኣማራጺ ኣተሓሕዛ ክነምጽእ ስለ ዝኾና ብዛዕባ እዚ ጉዳይ ከይተልዕል ኢላ ትእዛዝ ሂባቶ። ጆን ቦልቶን ኣብታ Surrender Is No Option ትብል መጽሓፉ ኣብ 2006 ድዩ ወይስ 2008 እንተዘይተጋግየ ዝጸሓፋ መጽሓፍ 2006 እያ መስለኒ። ነዚ ጉዳይ ስግንጢር ከም ዝነበረ ንዕኡ እውን ከም ዘስደመሞ ብዓይኒ ፍትሒ ኤርትራ ኣብ ቅኑዕ ከም ዝነበረት እቲ ጉዳይ ናይ ዶብ ከዓ እቲ ናይ ኤርትራ መርገጽ ቅኑዕ ከም ዝነበረ ውሳኔ ናይ ኮሚሽን ዶብ ክኽበር ከም ዝነበሮ እንተኾነ ግን ንዓይ ክርድኣኒ ብዘይክእል ምኽንያት ይብል ኣምባሳደር ጆን ቦልቶን እቲ ጉዳይ ከም ዝውንዘፍ ኮይኑ ኣነ እውን ስለ ዘሕፈረኒ ናብቲ ባይቶ ጸጥታ ወይ UN ሴኩሪቲ ካውንስል ከቕርቦ ቅኑዕ ኮይኑ ይተሰምዓንን ኢሉ ብቕሉዕ ኣብታ መጽሓፉ ኣብታ Surrender Is Not an Option ትብል መጽሓፉ ኣስፊርዎ ኣሎ። ስለዚ እቲ ኣጀንዳ ዝነበረ እቲ ቀንዲ ቅልስ እምበኣር ነዚ ዝሓለፉ 22 ዓመታት ሰላም ንኸይመጽእ ኤርትራ ቀሲና ኣብቲ ቀንዲ ኣጀንዳኣ ናይ ቁጠባዊ ልምዓት ናይ ቁጠባዊ ሓርነት ናይ ምምጻእ ንኸይትኣቱ ዝተገብረ ሸርሒ ምንባሩ የርእየና። ብድሕሪኡ ዝሰዓበ እውን እቲ ብምስምስ ናይ ኤርትራ ኣብ ጉዳይ ሶማል ትተኣታቶ ኣላ ዶ፣ ንኣሸባብ ትሕግዝ ኣላ ዶ፣ ናይ ዶብ ጉዳይ ምስ ጅቡቲ ኣሎ ዶ ገለ ዝብል ኣብ ልዕሊ ኤርትራ ዝተስገደደ ወይ ዝተጻዕነ እገዳ ወይ ሳንክሽንስ ኣብ 2009 ብሃንዳስነት ናይ መንግስቲ ኣሜሪካ እዩ ብቐንዱ እዘን ናይ ምዕራብ ሓይልታት ነቲ ጉዳይ ናይ ሰላም ንምህውታት ንጭፍራ ወያነ ግዜ ንምዕዳግ ንኤርትራ ከዓ ቁጠባዊ ጸቕጢ ጌርካ ቁጠባኣ ከም ዝህሰን ኣብ መጠረሻ ከዓ እቲ መንግስቲ ወይ ከም ዝወድቕ ወይ ሰንከልከል ኢሉ ተዳኺሙ ከይፈተወ እቲ ናይ ወያነ እማመ ዝበሃል ወይ ናይ ልዝብ ናይ ዳያሎግ ከም ዝቕበል እሞ ኣብ ኮታስ እቲ ናይ ሪጂም ቼንጅ ዝብልዎ ናይ መንግስቲ ምቕያር ኣጀንዳ ንምዕዋት ዝተገብረ ሽርሒ እዩ ነይሩ። እዚ እውን ፈሺሉ። ብድሕሪኡ እውን ካልእ ናይ ሕቶ ናይ ሰብኣዊ መሰላት ዶ ናይ ሂዩማን ራይትስ ዝብል ክስታት ጠቐነን ጸለመን መጺኡ። እዚ እውን ፈሺሉ። ኣብ መጠረሻ ድሕሪ ነዊሕ መስርሕ እቲ ጉዳይ ኣብ ውሽጢ ኢትዮጵያ እውን ህዝቢ ኢትዮጵያ መሪርዎ ምልዕዓላት ክገብር ምስ ጀመረ 2016 ዝነበረ ምስቲ ጽንዓት ናይ መንግስትን ሓይልታት ምክልኻልን ኤርትራ ህዝቢ ኤርትራ ተደማሚሩ እቲ ናይ ተቃውሞ ሓይልታት ኣብ ውሽጢ ኢትዮጵያ ዝነበረ ይኹን እቲ ፍኑው ናይ ህዝባዊ ምልዕዓላት ናዕብታት ተደማሚሩ ነቲ ስርዓት ጭፍራ ናይ ወያነ ካብ ስልጣን ከም ዝውገድ ኣብ 2018 ከዓ ብመሪሕነት ናይ ዶክተር ኣብይ ኣሕመድ ዓሊ ዝምራሕ ሓድሽ ናይ ለውጢ መንግስቲ ከም ዝመጽእ ኮይኑ፣ እቲ ብድሕሪኡ ዝሰዓበ ናይዚ 2 ዓመትን ፈረቓን ኩነታት ኩልና ብቐረባ ንከታተሎ ስለ ዝነበርና ናብኡ ዝርዝር ምእታው ኣይከድልን እዩ። ጥራሕ እዚ ዝጠቕሶ ዘለኹ ንምዝኽኻር ዝኣክል እዩ። ስለዚ ንምንታይ እዩ እቲ ተጻብኦ ናይቶም ቀንዲ ተጻባእትና ናይ ብኣሜሪካ ዝምራሕ ናይ ምዕራብ ናይ ዓብለል ገብት ስርዓት ኣንጻር ኤርትራ? እንታይ ምኽንዩነት ኣለዎ ኢልና ምስ ንሓትት፣ ብዙሕ ትርጉም ዘለዎ ወይ ከዕግብ ዝኽእል መልሲ ክትረኽበሉ ይትኽእልን ኢኻ። እቲ ሓደ ከም ምኽንያት ክቐርብ ዝኽእል እቲ ኤርትራ ትኽተሎ ዝነበረት ፖሊሲ፣ ፖሊሲ ናይ ቁጠባ፣ ፖሊሲ ናይ ልምዓት፣ ቁጠባዊ ሓርነት ናይ ምምፃእ፣ ናይ ርእሰ ምርኮሳ ፖሊሲ፣ ኣብ ፖለቲካዊ ጉዳይ ከዓ ነፃ ሃገራዊ መስመር ናይ ምኽታል፣ ካብ ጸቕጥን ካብ ተማእዛዝነት ወይ ግልያነት ነፃ ዝኾነ ሃገራዊ መስመር ምኽታል፣ እዚ ኣይማእምኦምን፣ ክምእምኦም እውን ኣይክእልን እዩ። እዚ ከዓ ኣብ ኤርትራ ጥራሕ ዘይኮነ ኣብ ኩሉ ዓለም ከምኡ ዓይነት ኣካይዳ ዘለዎ ሃገራውያን ሓይልታት ኣብ ሳልሳይ ዓለም ኣብ ዝመጻሉ፣ ስነ ሓሳብ ብዘየገድስ፣ ዝተፈላለየ ስነ ሓሳብ ወይ ማሕበርነታውያን ክኾና ክእላ ገሊአን፣ ገሊአን ናይ እስላማዊ ስርዓት ከም በዓል ኢራን ክኾና ክእላ፣ ገሊአን ከዓ ናሽናሊስት ከምዚ ናይ በዓል ጀማል ዓብደልናስር ዝኽተልዎ ዝነበሩ ክኾና ክእላ፣ ገሊኦም ከምዚ ናይ ኮንጎ መራሒ ዝነበረ ፓትሪስ ሉሙምባ፣ በቃ ናጽነት ዝፈትዉ፣ ካብ ጸቕጥን ተማእዛዝነትን ጊላነትን ነፃ ዝኾነ መስመር ክኽተሉ ዝደልዩ መራሕቲ ምስ ዝኾኑ ኩሉ ግዜ ወትሩ ተጻባእነት ምስ ኣጋጠሞም እዩ። ስለዚ እዚ ናይ ምዕራብ ኣጠማምታ ኣብ ልዕሊ ኤርትራ ኩሉ ግዜ ከምኡ ድዩ ነይሩ? ንኣብነት፣ እዚ ዝሓለፉ 22 ዓመታት ክንሪኦ ዝጸናሕና ወይ ዝሓለፍናዮ ናይ ውጹእ ፕሮፓጋንዳ፣ ስነ ኣእምራዊ ኲናት ኣንጻር ኤርትራ፣ ጸለመ ምስይጣን ናይ ኤርትራ፣ ኣብቲ ናይ ምዕራባዊ ሚድያ ኹን ምዕራባዊ ስርዓታት ኩሉ ግዜስ ከምኡ ድዩ ነይሩ ኢልና ሕቶ ከነልዕል ኣገዳሲ ኮይኑ ይስምዓኒ። ብግደ ሓቂ ንምዝራብ ኣብ 80ታት ኣንጻር ኤርትራ ከምኡ ዓይነት ጠቐነ ምስምሳት ኣይነበረን ኣብቲ ግዜ ሓርነታዊ ቃልሲ ዝነበርናሉ ግዜ። እዚ ንምንታይ እዩ እንተልካ፣ ኣብቲ ግዜ እቲ፣ እቲ ቃልሲ ናይ ኤርትራ ኣንጻር እቲ ብደርግ ዝምራሕ ናይ ሶቪየት ሕብረት ሳተላይት ወይ ከዳሚ ስርዓት ክትብሎ ትኽእል ደርግ ስለ ዝነበረ፣ እቲ ኣብቲ ግዜ ዝነበረ ናይ ምዕራብ ሓይልታት፣ እቲ ናይ ኣሜሪካ ኣብ ትሕቲ በዓል ሬገን ከዓ ንሕብረት ሶቪየት ንምድኻም ኣብቲ ግዜ እቲ ኣብ ዝተፈላለዩ ኩርናዓት ናይ ዓለም፣ ኣብ ኣፍጋኒስታን ይኹን ኣብ ኣፍሪቃ ይኹን ኣብ ላቲን ኣሜሪካ፣ ብርቱዕ ጻዕርታት ይገብር ስለ ዝነበረ፣ ነቲ ናይ ኤርትራ ቃልሲ የዳኽመልና እዩ ኢሎም ስለ ዝሓሰቡ እሳቶም ንሕሳባቶም፣ ዳርጋ ኒውትራል ዝኾነ መርገጺ ነይርዎም ክትብል ትኽእል። ማለት ክቱር ተጻባእነት ኣንጻር ህዝባዊ ግንባር ኣይነበሮምን። ሓሓሊፉ ኦፍ ኮርስ ሰክፎም ከም ዝነበረ እቲ ናይ ህዝባዊ ግንባር ነጻ መስመር፣ እቲ ፖሊሲታቱ፣ ናይ ፖለቲካ ፕሮግራሙ የሰክፎም ከም ዝነበረ እኳ እንተገለጹ፣ እቲ ኲናት ኣንጻር ስርዓት ደርግ ስለ ዝነበረ ንደርግ የውድቐልና እዩ ኢሎም ዝሓሰብዎ ነቲ ናይ ሶቪየት ናይ ምስፍሕፋሕ ኣብ ኣፍሪቃ ከዓ ጠጠው ኣብለልና ኢሎም ስለ ዝሓሰብዎ ኣብቲ ግዜ እቲ፣ እቲ ተጻባእነት ክሳዕ ክንድኡ ኣይነበረን። ድሕሪኡ ኣብ 91 እቲ ታሪኻዊ ዓወት ናይ ናጽነት ኤርትራ ምስ መጸ፣ እቲ ናይ ምዕራብ ኣጠማምታ እንታይ እዩ ነይሩ? ኣብቲ ግዜ እቲ እውን እቲ ናይ ሶቭየት ዝምራሕ ደንበ ሃደሽደሽ ኢሉ ፈሪሱ ስለ ዝነበረ፣ እሞ ሽዑ ናይ በቃ ብጀካና የለን፣ ዓለም ድሕሪ ደጊም ኣብ እንኮ ቁጥባዊ ስርዓት ወይ ዩኒፖላር ስርዓት ኣትያ እያ። እቲ ናይ ታሪኽ ናይ መወዳእታ፣ the end of history ዝበሃለሉ ዝነበረ ግዜ እዩ። ስለዚ ንዓለም ከም ድላይና ጌርና ከነመሓድራ ኢና ዝብል ኣዝዩ ዝተጋገየ፣ ዝተጋነነ ኣጠማምታ ናይ ዓብልል ገብት ዝዓብለለሉ ናይ ተስዓታት መድረኽ ኣብ ዝነበረሉ ግዜ፣ ኣብቲ ፈለማ መድረኽ ንኤርትራ በብቑሩብ ኣብቲ መስመር፣ ኣብቲ ንሳቶም ዝደልይዎ ናይ ክድምና መስመር ከነእትዋ ንኽእል ኢና ዝብል ግምታት ስለ ዝነበሮም፣ ዳርጋ ብዓይኒ ናይ ንምስዳዕ ናይቲ መሪሕነት ኤርትራ ወይ ናይ መንግስቲ ኤርትራ ንምስዳዕ ጥጡዑም ልስሉስ ቃላት፣ ናእዳን ሞጎስን ዝተሓወሶ ሪፖርትስ ወይ ጸብጻባት እዩ ብዛዕባ ኤርትራ ዝጸሓፍ ነበረ። እዚ ኸኣ ስኑድ እዩ። ሓደ ብሓደ ክንሪኦ ንኽእል ኢና። እቲ ካብ 91 ክሳዕ 97 ዝነበረ ኣብ ናይ ምዕራብ ሜድያ፣ ንኣብነት ኣብ ተን ዓበይቲ ዓበይቲ ዝበሃላ ከም በዓል ዎል ስትሪት ጆርናል፣ ፋይናንሻል ታይምስ፣ ዋሽንግተን ታይምስ፣ ዘ ግሎብ ኤንድ ሜይል፣ ኣፍሪካ ቱደይ፣ ሎስ ኣንጀለስ ታይምስ፣ ቶሮንቶ ሳን ከም ኣብነት ከነምጽእ ኢና። እቲ ብዛዕባ ኤርትራ ዝጸሓፍ ነበረ ኣብቲ ግዜ እቲ ካልእ ቃና ዝነበሮ እዩ። እዚ ሓደ ብሓደ ንኹሉ እኳ ክንሪኦ ተዘይኮንና፣ ገለ ገለ ከም ኣብነታት ምምጻእ ኣገዳሲ ይመስለና። እዚ ኸኣ ንመጀመርያ The Wall Street Journal ናይ 31 May 1994 ወይ 31 ጉንበት 1994 ዝነበረ ንመልከት። ስለዚ ዎል ስትሪት ጆርናል ከምዚ ክብል ብቋንቋ እንግሊዝ ኣስፊሩ ኣሎ። ከንብቦ እየ ብቋንቋ እንግሊዝ፣ ድሓር ሕጽር ኣቢለ ክትርጉሞ ክፍትን እየ። ኣብ 1994 ተጻሕፈ እዩ እዚ። Africa's newest nation, Little Eritrea, has become an unlikely oasis of peace and civility wedged between the clan fighting of Somalia and religious war in Sudan. Secretary of State Warren Christopher calls Eritrea a beacon of hope astride the Horn of Africa. Eritrea is beginning to develop without the corruption so common elsewhere in the continent. እዚ ኸኣ ብትግርኛ ሕጽር ኣቢለ ክትርጉሞ እንታይ ይብል? እዚ ዎል ስትሪት ጆርናል ዝበሃል ሓደ ካብቶም ዓበይቲ ናይ ፋይናንስያዊ ጋዜጣታት ናይ ኣሜሪካ እዩ። ሓዳስ ሃገር ናይ ኣፍሪቃ ንእሽቶ ኤርትራ ናይ ብሓቂ ተስፋ እትህብን ካብቲ ናይ ሶማልያ ኩነታትን ናይ ሃይማኖት ግጭታት ኣብ ሱዳንን ዘሎ ፍልይ ዝበለ ናይ ደሴት ናይ ሰላምን ናይ ጭውነትን ኢልዋ። Secretary of State ወይ ናይ ወጻኢ ጉዳይ ሚኒስተር ናይ ኣሜሪካ፣ እዚ ኣብ ትሕቲ ቢል ክሊንተን ፕሬዚደንት ዝነበረሉ ኣብቲ ግዜ፣ ወረን ክሪስቶፈር ዝበሃል፣ ንኤርትራ ሽግ ወይ ቀንዴል ናይ ተስፋ ናብ ቀርኒ ኣፍሪቃ ዘላ ሃገር ክብል ጸዊዕዋ። ኤርትራ ኸኣ ሓድሽ ምዕባለ እተተኣታቱ ዘላ፣ ብልሽውና ዘይብላ፣ ተስፋ ዘለዋ ሃገር እያ ክብል ገሊጽዋ። ቀጺልና ፋይናንሻል ታይምስ ንርአ፣ ኣብ 1996 ዝጸሓፎ። ፋይናንሻል ታይምስ ከኣ ከምዚ ክብል ብዛዕባ ኤርትራ ኣብ ሓደ ሰፊሕ ዓንቀጽ ጽሒፉ ነይሩ። እዚኣ ጥቕሲ ጥራሕ ምርኣይ ኣገዳሲት መስለና። Eritrea is virtually without peer in Africa as it pursues its own model of development and visionary democracy. Who is to say that Eritrea will not again surprise the world as it seeks to liberate itself from poverty? ኤርትራ ኣብ ኣፍሪቃ ዳርጋ መዳርግቲ ዘይብላ ናታ ሞዴል ናይ ምዕባለን ልምዓትን እትኽተል ራእይ ናይ ዲሞክራሲ ዘለዋ ሃገር እያ። መን ይፈልጥ ኤርትራ ልክዕ ከምቲ ኣብ ግዜ ሓርነታዊ ቃልሲ ዘርኣየትና መስተንክር ዓወት ሕጂ እውን ኣብዚ ግዜ ናጽነት ዝግበር ኣንጻር ድኽነት ዝግበር ቃልሲ ከምኡ ዓይነት መስተንክራዊ ዓወት ከተመዝግብ ከም ትኽእል ኢሉ ይድምድም ማለት እዩ። ካልእ ጋዜጣ ዋሽንግተን ታይምስ ዝበሃል ኣብ 1996 ዝጸሓፎ ንመልከት። ዋሽንግተን ታይምስ ከዓ ከምዚ ክብል ንኤርትራ ገልጻ፣ "Eritrea is being seen as a model for the regeneration of a whole continent. This country could be one of the biggest success stories. The national sense of purpose, the discipline of its people, the hard work, which is evident in the countryside, gives us cause for hope. The government has also been financially responsible in the use of its resources," ይብል ከዓ ዋሽንግተን ታይምስ። ትርጉሙ ኤርትራ ከም ሞዴል ናይዚ ኣህጉር ኣፍሪቃ፣ ንትንሳኤ ናይ ኣህጉር ኣፍሪቃ ኮይና ኣላ ከም ሓዳስ ሞዴል። እዛ ሃገር እዚኣ ዓበይቲ ዓወታት ተመዝግብ ኣላ። እቶም ዜጋታት ናይዛ ሃገር ዘለዎም ጽኑዕ ራእይ፣ ንጹር ራእይ፣ ሓያል ዲስፕሊን፣ ጻዕራማት ምዃን፣ እዚ ኩሉ ኣብቲ ገጠራት ብግሁድ ይረአ። እዚ ኸኣ ተስፋ ዝህብ እዩ። እቲ መንግስቲ እንተኾነ እውን ብፊናንስያዊ መንገዲ ሓላፍነት ዘለዎን ንዘለዎ ጸጋታት ብግቡእ ዝጥቀምን እዩ ክብል ኣተሓሕዛ መንግስቲ ኤርትራ ኣብ ቁጠብኡ፣ ኣብ ናይ ቁጠባን ናይ ፊናንስያዊ ፖሊሲን ሞጒስዎ ዋሽንግተን ታይምስ። ቀጺልና The Globe and Mail ዝበሃል ጋዜጣ ናይ ካናዳ ዝጸሓፎ ኣብ 1997 ከኣ ንርአ። "Eritreans are nationalistic and cohesive to a fault," ይብል The Globe and Mail. "They don't want to be slaves to any foreign donor country. They want economic self-sufficiency and they want to do it their way and with their own blood and sweat." ትርጉሙ ናይዚ ኤርትራውያን ኣዝዮም ሃገራውያንን ጥሙራትን እዮም። ናይ ዝኾነ ይኹን ሓይሊ ተገዛእቲ ወይ ባሮት ክኾኑ ኣይደልዩን። ናይ ዝኾነ ይኹን ናይ ባዕዲ ምጽወታ እውን ኣይደልዩን። ቁጠባዊ ርእስኻ ምኽኣል ተኸቲሎም ከኣ ብረሃጾምን ብደሞምን ሓድሽ ምዕባለ ከምጽኡ ወይ ሓድሽ ጎደና ይኽተሉ ኣለዉ ክብል The Globe and Mail ናይ ኤርትራውያን ናይ መንግስቲ ኤርትራ ኣካይዳ ገሊጽዎ። Africa Today ዝብል ኣብ ናይ 1997 ሕታሙ ማጋዚን እያ እዚኣ Africa Today። "Eritrea is embarking on a campaign to abolish food aid and stand on its own feet from the ruins of war, which cost more than 250,000 lives on the Eritrean side alone. The Eritreans are transforming their new nation into a country that works." ኤርትራ ኣብ ወፍሪ ናይ ንተመጽዋትነት ወይ ናይ ፉድ ኤይድ ልግሲ ናይ መግቢ ካብኡ ሓራ ንምዃን ብክልተ እግራ ደው ንምባል ሓድሽ ወፍሪ ጀሚራ ኣላ። ካብቲ ዕንወት ናይ ኲናት ልዕሊ ርብዒ ሚልዮን ህይወት ዝቐዘፈ ብወገን ናይ ኤርትራ ነቲ ናይ 30 ዓመት ሓርነታዊ ቃልሲ ማለት እዩ። ተንሲኣ ኤርትራ ኣብዚ ሕጂ ግዜ እዚ እዛ ሓዳስ ሃገር ናብ ሓድሽ ምጅማር ንለውጥን ምዕባለን ዘምጽእ ትግስግስ ኣላ ክብል ገሊጽዎ። ሎስ ኣንጀለስ ታይምስ ዝበሃል ዓብዪ ጋዜጣ እዩ ከዓ እዚ ናይ ኣሜሪካ፣ ናብ ከተማ ሎስ ኣንጀለስ ዝሕተም። ኣብ 1998 ሓደ ወርሒ ቅድሚ እቲ ኲናት ማለት እዩ ናይ ወያነ፣ ሰፊሕ ዓንቀጽ ጽሒፉ ነይሩ ሎስ ኣንጀለስ ታይምስ ኣብቲ ግዜ እቲ። ካብቲ ዝጸሓፎ እዛ ንእሽተይ ጥቕሲ ንውሰድ። "Little Eritrea has proved to be a model. Eritrea's success is all the more striking because the new government fended for itself for the most part and succeeded." መቸም እዛ ሊትል ኤሪትሪያ ትብል ቅጽል ንእሽተይ ኤርትራ እንዲዮም ዝብልዋ። ኤርትራ እኳ ንእሽተይ ኣይኮነትን፣ ንዓን ካብኣ ዝንእሳ ልዕሊ 100ን ገለን ዝኾና ሃገራት ኣለዋ ኣብ ዓለም። ግን ደሓን ኣብኡ በፂሕና ብዙሕ ንእሽቶ ዲና ዓባይ ንዓና ዝምልከት ጉዳይ ስለ ዝኾነ ኣብኡ ደሓን ብዙሕ ኣየባእሰናን እዩ። ግን ንእሽተይ ኤርትራ ሞዴል ምዃና ተመስክር ኣላ ይብል። እዚ ናይ ኤርትራ ዓወት ወይ ኤርትራ ተመዝግቦ ዘላ ዓወት ኣዝዩ ዘደንቕ እዩ። ስለምንታይ ይብል፣ እቲ ሓድሽ መንግስቲ ብዘይ ዝኾነ ናይ ወፃኢ ደገፍ እዩ እቲ ዘካይዶ ዘሎ ምዕባለታት፣ ኣብዚ ከዓ ይዕወት ኣሎ ክብል ሎስ ኣንጀለስ ታይምስ ገሊፅዎ። ኣብ መጠረሻ ቶሮንቶ ሳን ዝበሃል ናይ ካናዳ ናይ ቶሮንቶ ጋዜጣ እዩ። እዚ ከዓ እዚ ጋዜጠኛ ፒተር ዎርዚንግተን እዩ ዝበሃል። ፒተር ዎርዚንግተን ሕጂ ብሂወት የለን፣ ቅድሚ ዳርጋ ልዕሊ 10 ዓመት ኮይኑ ኣሎ፣ ሓሊፉ እዩ። ግን ፒተር ዎርዚንግተን ኣብ ግዜ ሓርነታዊ ቃልሲ እውን ኣብ ሳሕል ኣብ ኤርትራ ከይዱ ተዓዚቡ እዩ። ብሕልፊ ኣብቲ ናይ ናደው ግንባር ዝፈረሰሉ ዓወት ናይ ኣፍዓበት ኣብ መጋቢት 1988 ኣብቲ ግዜ እቲ ኣብ ኤርትራ ክኣቱ ስለ ዝኸኣለ ነቲ መስተንክር ታሪኻዊ ዓወት ናይ ኣፍዓበት ናይ ናደው ምፍራስ መዝጊብዎ እዩ ሽዑ። ዝኾነ ብ1998 ከዓ ከምዚ ክብል ገሊፅዋ ንኤርትራ ፒተር ዎርቲንግተን፣ "In Africa, a continent racked with wars, revolutions, and repression, and increasingly regarded as an economic and social basket case, there is one country that is reversing the trend and today is the democratic hope of the continent. It is Eritrea. As one who has reported from a score of African countries over the past 40 years, I have no hesitation saying that Eritrea is unlike anything I have encountered in Africa. I had just about given up on Africa as hopeless until seeing this country. Now I have renewed hope," ኢሉ ፒተር ዎርቲንግተን። እዚ ከዓ ብትግርኛ ኣብ ኣፍሪቃ እዛ ኣህጉር ብኲናትን ምልዕዓላትን ጭቆናን ፍሽለት ናይ ቁጠባን ዝተሓመሰት ኣህጉር ኣፍሪቃ ሓንቲ ሃገር ኣላ፣ ነዚ ልሙድ ተርእዮ ናይ ኣፍሪቃ ኮይኑ ዘሎ ናይ ድሕረትን ናይ ኲናትን ናይ ጭቆናን ብግምጣሉ ማለት ሓድሽ ኣካይዳ ትገብር ዘላ እሞ ዲሞክራሲያዊ ተስፋ ከዓ ትኸውን ዘላ ናይዚ ኣህጉር ኣፍሪቃ። እዛ ሃገር እዚኣ ከዓ ኤርትራ እያ። ከም ጋዜጠኛ ንልዕሊ 40 ዓመት ኣብ ዝተፈላለያ ሃገራት ኣፍሪቃ ከይደ ጸብጻባት ኣመሓላሊፈ እየ። ስለዚ ከም ኤርትራ ዝኣመሰለ ኣብ ኣፍሪቃ ኣጋጢሙኒ ኣይፈልጥን እንተበልኩ ምግናን ኣይኮነን ይብል። ኣብ ኣፍሪቃ ዳርጋ ተስፋ ቆሪፀ ነይረ እየ፣ ግን ድሕሪ ኤርትራ ተመዝግቦ ዘላ ዓወታት ምርኣይ ተስፋታተይ ኣብ ኣፍሪቃ ተሓዲሱ ክብል ይድምድም። ስለዚ እዚ እዩ እቲ ናይ ተስዓታት ዝነበረ ቃና ብዛዕባ ኤርትራ፣ እቲ ጸብጻባት ዝመሓላለፍ ዝነበረ። እንታይ ዳ እዩ እቲ ተቐይሩ ወይ ስለምንታይ እዩ እቲ ቃና ተቐይሩ? ዝሓለፈ 22 ዓመታት ኩሉ እቲ ብዛዕባ ኤርትራ ዝፀሓፍ ዝነበረ ብንጻሩ ተገላቢጦሽ ኮይኑ፣ ኤርትራ ናይ ጭቆና፣ ናይ ድኽነት፣ ናይ ሰሜን ኣፍሪቃ፣ ናይ ሰሜን ኮርያ ናይ ኣፍሪቃ ብልዋ፣ ነቲ ሃገራዊ ኣገልግሎት ከም ናይ ባርነት ኣገልግሎት ኢሎም፣ ናይ ሰብኣዊ መሰላት ግፍዕታት ተካይድ፣ ኮታስ ኣዝዩ ጸልማት ዝኾነ ስእልን ምስይጣንን ኣንጻር ኤርትራ ዝካየድ ዘሎስ እንታይ ስለ ዝተቐየረ ዳ እዩ? እቲ ኣብ ተስዓታት ዝነበረ መንግስቲ ኤርትራ ኣይተቐየረን፣ ንሱ እዩ ዘሎ ሕጂ። እቲ ተስዓታት ዝነበረ መሪሕነት ይኹን ፕሬዚደንት ኢሳያስ ንሱ እዩ፣ ኣይተቐየረን። ፕሬዚደንት ኢሳያስ ንሱ እዩ ዘሎ። እቲ መንግስቲ ኤርትራን ፖሊሲታትን እውን ዝተቐየረ ነገር የብሉን። እንታይ ስለ ዝተቐየረ ድኣ እዩ ሕጂ ዝጸለመ? ወል ኣብዚ እውን ብወገነይ ሓደ መግለጺ ኣለኒ። እቲ ሽዑ ዝነበረ ተስዓታት ከምቲ ቀዲመ ትንክፍ ኣቢለ ዝሓለፍክዎ፣ እዚ ናይ ምዕራብ ሓይልታት እንታይ ዝብል ተስፋ ነይርዎ? ነዚኦም ከም ኣብ ኩሉ ዓለማት ናእዳን ሞጎስን እናሃብና ኣልዚብና ናብቲ መስመር ንደልዮ ከነእትዎም ንኽእል ኢና። ደሓን ሕጂ እዚኣቶም ካብ በረኻ እንድዮም መፂኦም፣ ሓመዶም ኣይነገፉን፣ ገና እቲ ናይ ገድሊ ክስታይ ኣይወፀሎምን ኣሎ፣ ገሪላስ እዮም ዘለዉ፣ ኣካይዳ ናይ ዓለም እውን ገና ስለ ዘይፈልጥዎ ቁሩብ ዕድል ንሃቦም። ግን እቲ ናይ ምዕራብ ዓለም እንታይ እዩ ዝገብር? ናእዳን ሞጎሳን ይገብረልካ፣ ሰማይ ይሰቕለካ፣ ኣጣቕዓልካ፣ ግን ኣብ ውሽጥኻ ባሕጒጉ ከምዚ ፍልሖ እናኣተወ በብቑሩብ በብቑሩብ ብኮራፕሽን፣ ብብልሽውና፣ በቲ ናይ ፎሬን ኤይድ ዝብልዎ ሓገዛት እናሃቡ፣ ልክዕ ከምቲ ብኢትዮጵያ ትሕቲ ስርዓት ወያነ ዝገበርዎ ማለት እዩ። ኣብ ኩሉ ኣፍሪቃ ከዓ ከምኡ እዮም ዝገብሩ። ነቲ መሪሕነታት ኣብ ሓፂር ግዜ የስድዕዎ፣ በቃ ኣብቲ ዝደልይዎ ናይ ኒዮ ኮሎንያል ሓድሽ መግዛእታዊ ስርዓት ከኣትውዎ። መንግስቲ ኤርትራ ህዝባዊ ግንባር ግን እቲ ኣብ ግዜ ሓርነታዊ ቃልሲ ዝነበረ ፖለቲካዊ ፕሮግራም፣ ድሕሪ ናጽነት እንተኾነ እውን እቲ ራእይ እቲ ንዕኡ እዩ ቀጺልዎ። ካብ ተመጽዋትነት፣ ካብ ናይ ፎሬን ኤይድ ዝበሃል ናይ ወጻኢ ሓገዛት ዝበሃል ነጻ ኮይኑ፣ ኣብ ርእሰ ምርኮሳ ዝኽተል፣ ሰልፍ ሪላያንስ ማለት እዩ፣ ዝኽተል ቁጠባዊ ፖሊሲ ብምኽታል፣ ሓደ ኣብ ሕርሻ ገዚፍ ወፍሪ ምግባር እሞ በዚ ኸዓ ውሕስነት ናይ ምግቢ ምርግጋጽ። ካልኣይ፣ ጥንቁቕ ኣካይዳ ምኽታል፣ እቲ ብበዓል ወርልድ ባንክ፣ IMF ዝበሃላ ትካላት ዝግበር ጸቕጥታት ነጺግካ፣ ነጻ ኣካይዳ፣ እቲ ዘወጻጽኣካ ጥራሕ፣ ሽርክነት እዩ እቲ መንገዲ ዝወሰዶ መንግስቲ ኤርትራ። ኣብ ዝተፈላለዩ መድረኻት እውን ኣብቲ ሽዑ ግዜ ፕሬዚደንት ኢሳያስ ይኹን ካልኦት ሓለፍቲ ናይ መንግስቲ ኤርትራ፣ ኤርትራ እትደልዮ ዘላ ናይ ለማናይን ተኾባይን ናይ ተመጽዋታይ ዝምድናታት ዘይኮነ ንደሊ፣ ንሕና ንደሊ ኣብ ማዕርነት ዝተመርኮሰ ሽርክነት፣ ብሓባር ኮይንና ፓርትነርሺፕ ሃገርና ንኸነማዕብል እዩ እቲ ስታይልና። ንሕና ካብዚ ልሙድ ኣካይዳ ዝጸንሐ ኣብ ኣፍሪቃ ናይ ፎሬን ኤይድ፣ ናይ ተመጽዋትነት፣ ናይዘን ናይ NGOs ዝበሃላ፣ ሎርድስ ኦፍ ፖቨርቲ በለን፣ ናይ ድኽነት ጎይቶት ኣብ ኩሉ ኣፍሪቃ ዝገብርኦ ዝነበራ ፍሉጥ እዩ። እዚ ኣካይዳ እዚ ኣይንኽተሎን ኢና። ነጻ መስመር ኣለና፣ ፖለቲካዊ ፕሮግራም ናትና ኣለና፣ ቁጠባዊ ፕሮግራም ናትና ኣለና። ናይ ቁጠባ ዘድልየና መደባት፣ ፕሮግራማት ባዕልና ኢና ንስእሎ። ስለምንታይ? ሃገርና ልዕሊ ዝኾነ ይኹን ባዕልና ንሕና ንፈልጣ። እዚ ኣካይዳ እዚ ቀስ ኢሉ ክበልየሎም እዩ ዝብል ተስፋታት ነይርዎም እቶም ናይ ወጻኢ ሓይልታት ናይ ምዕራብ። ድሓር ግን ብ1997 ብሕልፊ እቲ ናይ ቁጠባዊ ፖሊሲ ናይ መንግስቲ ኤርትራ ማክሮ ፖሊሲ ብንጹር ተሓንጺጹ ምስ ወጸ፣ እቲ ናይ ኤርትራ ናይ ኢንቨስትመንት ፖሊሲ፣ ናይ ወፍሪ ፖሊሲታት፣ ናይ ቁጠባ ፖሊሲ፣ እቲ ንሱቕ ኢሉ ቁጽጽርን ገደብ ኣልቦን ኣካይዳ ናይዘን NGOs ዝበሃላ ሰራማት ዘይመንግስታውያን ማሕበራት ዝበሃላ ኣካይዳ መግትኢ ዝገብር ኣዋጅ ከዓ ምስ ወፀ ብሕልፊ እዚ ኣካይዳ እዚ ኣሰንቢድዎም። እዚ መንግስቲ እዚ ድሕሪ እዚ ንፃወሮ ይንኽእል ኢና፣ እቲ ዝነበሮም ተስፋታት ከነስድዖ ንኽእል ኢና ዝብል ስለ ዝማህመነ እቲ ካልእ ኦፕሽን፣ እቲ ካልእ ኣማራፂ ወሲዶም። እቲ ካልእ ኣማራፂ ከዓ በቲ እሙን ከዳሚ ስርዓት ናቶም ዝነበረ ጭፍራ ወያነ ንዕኡ ደፋፊእካ እቲ ኲናት ኣንፃር ኤርትራ ምውላዕ። በዚ ኲናት ኣቐዲሞም እውን እዚ ኲናት ፈቲኖሞ እዮም። እቲ ናይ የመን ኣብ ሓኒሽ ዘጋጠመ እውን ስቕ ኢልካ ዝመፀ ኣይኮነን። መብዛሕትኡ ሰብ ከምዚ ናይ የመን ዓንዳርነት ወይ የመን እዚኣ ዝደኸመት ሃገር እያ እሞ ክፍትን ዕድለ ኢላ ዝገበረቶ ኖ፣ ኖ፣ ኖ። የመን ብዘይ ትእዛዝ ናይ ጎይተታ እውን ከምኡ ዓይነት ዓንዳሪ ናይ ኲናት ስጉምታት ኣይትወስድን እያ። ዝኾነ ክላየንት ስቴት ወይ ከዳሚ ስርዓታት ብዘይ ቡራኬ ናይቶም ጎይተቱ ናይ ምዕራብ ኲናት ኣይውልዕን እዩ ኣንጻር ካልእ ሃገር። ቡራኬ ዘይብሉ እንተኾይኑ፣ you know፣ ኣብ ሽግር ከእትዎም እዩ። ስለዚ የመን ይኹን እቲ ጅቡቲ ዝተፈብረከ ናይ ዶብ ግጭት ዶ ገለ ኢልካ ብ 2009 ንሳንክሽንስ ወይ እገዳ ንምልዓል ዝተገብረ ይኹን፣ እቲ ወያነ ብጉልባብ ናይ ዶብ ናይ ባድመ ኣመሳሚሱ 98 ክሳዕ 2000 ዝወልዖ ኲናት ይኹን፣ ቡራኬ ኩሉ ናይ ምዕራብ ሓይልታት፣ ናይ ኣሜሪካን ናይ ኤውሮጳ ሓይልታትን ከም ዝነበሩ ዝኾነ ይኹን ፖለቲካዊ የዋህ ጥራሕ እንተዘይኮይኑ ዘጠራጥር የብሉን። እዚ እውን ድሒሩ ኣብቲ ዊኪሊክስ ዝበሃል ዝተቓልዐ ምስጢራት፣ ጸብጻባት፣ ኩሉ እቲ ብዛዕባ ኤርትራ ዝጸሓፍ ዝነበረ ኩሉ እቲ ምስጢራት ተቓሊዑ እዩ፣ ሕቡእ ኣይኮነን። እዚ ዊኪሊክስ ዘቃልዖ ሓቅታት ልዕሊ 4000 ዶኪመንትታት ብዛዕባ ኤርትራ ጥራሕ ብዕምቆት ምስ ዝምርመር፣ ምስ እንሪኦ፣ ኩሉ እቲ ውዲታት ኣንጻር ኤርትራ ብጋህዲ እንታይ ከም ዝነበረ የረድኣና። ነቲ ክርኢ ዝደሊ ዓይኒ ዘለዎ እሞ ክርኢ ዝደሊ፣ ነቲ እዝኒ ዘለዎ እሞ ክሰምዕ ዝደሊ፣ ፈሊጡ ዝጸመመን ፈሊጡ ዝዓወረን ዘይኮነ፣ ብንቕሓት እሞ ብውዱዕነት ኦብጀክቲቭሊ ነቲ ኩነታት ክምርምር ዝደሊ ኣሎ ኩሉ እቲ ሰነዳት። እዚ ቀዲመ ዘንበብክዎ ጭቡጥ መረዳእታ እዩ። እዚ ናይ ኤርትራ ትኽተሎ ዘላ ፖሊሲ ኸ ስለምንታይ እዩ? ማለት እዚስ ኣመና ፓራኖይድ ትኾኑ ኣለኹም። እዚ ናይ ምዕራብ መንግስታት እዚ ከምኡ ይገብርን እዩ ገለ ንዝብሉ ናይ ፖለቲካ የዋሃት ከዓ ንሕና እንታይ ኢና ንብሎም? በቶም ክኢላታት ናይ ምዕራብ ዝብልዎ ጥራሕ ንስማዕ። ንሕና ብንብሎ ንምጉቶ ዘይኮነሲ ኣብ ናይ ዓበይቲ ናይ ምዕራብ ዩኒቨርሲቲታት ፍሉጣት ናይ ኢኮኖሚክስ ፕሮፌሰራት፣ ናይ ስነ ቁጠባ ክኢላታት ዝብልዎ ሰለስተ ክጠቅስ እየ ኣነ። ኣብቲ ዲስክሪፕሽን ሊንክ ኣቐሚጥና ኣለና። ኣብኡ ስታይ ምግባር ናብቲ ሌክቸር ዝሃብዎ ብዩቲዩብ ክትሰምዑ ትኽእሉ። እቲ ቀዳማይ ኣብዚ ቀረባ ግዜ ብዙሕ ሰርክሌት ትገብር ዘላ ናይ ሓደ ኣብ ሆላንድ ዩኒቨርሲቲ ዝምህር ፕሮፌሰር ሃዋርድ ኒኮልስ ዝበሃል ቅድሚ 5 ዓመት ዝገበራ ሌክቸር ወይ ኣስተምህሮ ኣላ። እዚኣ ሌክቸር ኣንደር መበቆሉ ካብ ሽሪላንካ እዩ። እዚ ፕሮፌሰር ሃዋርድ ኒኮልስ ግን ኣብ ሃገራት ምዕራብ ፍሉጥ እዩ። ናይ ቁጠባ መምህር እዩ። ኢኮኖሚክስ እዩ ዝምህር። እዛ ሌክቸር እዚኣ እንታይ ትብል? ኣንደር ዲቨሎፕመንት፣ እታ ኣንደር ዲቨሎፕመንት ኣብ ትሕቲ ምልክት ጥቕሲ እዩ ገይርዋ። In Africa, what is the real story? እንታይ እቲ ድሕረት ወይ ድሑር ቁጠባዊ ምዕባለ ናይ ኣፍሪቃን እቲ ቀንዲ ምኽንያታት፣ what are the real reasons ክብል ይገልጽ። ሕጂ እዚ ፕሮፌሰር ሃዋርድ ኒኮላስ እንታይ ኢሉ ይዝርዝር? እቲ ናይ ምዕራብ ሃገራት ኣብ ሳብ ሰሃራን ኣፍሪቃ፣ ኣብዚ ጸሊም ኣፍሪቃ ምዕባለ ክመጽእ ኣይደልያን እየን። ንኣፍሪቃ ኩሉ ግዜ ጽግዕተኛ ክትከውን፣ ብናይ ፉድ ኤይድ ትናበር፣ ብናይ ፎሬን ኤይድ ተመጽዋትነት ትናበር፣ ወትሩ ንነብሳ ዘይትኽእል፣ ጥራሕ ሮው ማቴሪያልስ ወይ ዘይተመስርሐ ዘይተመጻረየ ጥረ ነገራት ጥራሕ፣ ናይ ሕርሻ ድዩ፣ ሚነራላት ድዩ፣ ናይ ሚነራል ማዕድናት ድዩ፣ ኤክስፖርት ትገብር ንወጻኢ ትሰድድ ኣፍሪቃ እዮም ዝደልዩ። ኣፍሪቃ ብፍጹም ክትምዕብል ኣይደልይዋን እዮም። ብሕልፊ ብፉድ ሰልፍ ሳፊሸንሲ፣ ናይ ውሕስነት ናይ ምግቢ ክተረጋግጽ ኣይደልይዋን እዮም። ልዕሊ ኩሉ ኸዓ ኣፍሪቃ ኣብ ማኑፋክቸሪንግ ኢንዱስትሪ ወይ ናይ ኢንዱስትሪያዊ ምስናዕ ፋብሪካታት ክትሃንጽ ኣይደልይዋን እዮም። ከምኡ እንተኾይኑ ኣፍሪቃ ክትምዕብል እያ፣ ኣብ ሓጺር ግዜ ክትምዕብል እያ። ስለዚ ከምዚ ስለ ዝኾነ ወትሩ ኣለዎም ፖሊሲታት፣ እቲ ናይ በዓል ወርልድ ባንክ፣ IMF ዝኽተልኦ ፖሊሲታት ኣብ ርእሲ ኣፍሪቃ፣ እቲ ደት ትራፕ ዝበሃል ናይ ዕዳ መጻወድያ ንኣፍሪቃ ኣብ ገዚፍ ዕዳታት ጸሚድካ ኣብ መጻወድያ ኣቲኻ ወትሩ ዕዳታት ከም ትኸፍል፣ ጽግዕተኛ፣ ካብ ዓሚቕ ድኽነት ክትገላገል ዘይትኽእል፣ ብኮራፕሽን ብብልሽውና ዝተቋማጥዑ ናይ ከደምቲ ስርዓታት ትመሓደር፣ እቲ መንግስትታት ድኹም ምእዙዝ ዓይነት መንግስታት ከም ዝኸውን እዮም ዝገብርዋ ዝብል ሰፊሕ ትንታነ ሂቡ ኣሎ። እሞ እሳ ከም ሓንቲ መወከሲት ክትቀርብ ትኽእል። እዚኣቶም ከዓ ኣብ ዓበይቲ ዩኒቨርሲቲ ዝምህሩ እዮም። ማለት ከምዚ ኤክስትሪም እቲ ናይ ጫፍ ናይ ፀጋም ፖለቲካ ዝኽተሉ ገሌልካ ትወስዶም ኣይትኽእልን ኢኻ። ሜይንስትሪም ፖለቲክስ እዩ እቲ ናቶም። ምናልባት ቁሩብ ናይ ማሕበርነት ምድንጋፅ ክህልዎም ይኽእል፣ ግን ሶሻል ዴሞክራትስ ክበሃሉ ዝኽእሉ ሊበራላዊ ኣተሓሳስባ ዘለዎም እዮም። እቲ ካልኣይ ክኢላ ናይ ቁጠባ ፕሮፌሰር ሃጁን ቻንግ ዝበሃል፣ መበቆሉ ወዲ ደቡብ ኮርያ ግን ኣብ ኬምብሪጅ ዩኒቨርሲቲ ፍሉጥ ናይ ቁጠባ መምህር እዩ፣ ፕሮፌሰር እዩ። እዚ እውን ብዙሓት መፅሓፍቲ ፅሒፉ ኣሎ። እታ ኣብ ኤርትራ ፍልጥቲ ናቱ መፅሓፍ፣ ኣብ ኤርትራ ኣብ ዝነበርኩሉ ብዙሕ ሰብ ምናልባት ዘንበባ፣ እቲ ከንብብ ዝኽእል ዓቕሚ ዘለዎ ማለት እዩ። Bad Samaritans, The Myth of Free Trade and the Secret History of Capitalism ትብል እያ። እዚኣ ከዓ ብዛዕባኣ ሌክቸር ኣስተምህሮ ኣብቲ ዲስክሪፕሽን ሴክሽን ኣሎ። ኣብዛ መፅሓፍ ፕሮፌሰር ሃጁን ቻንግ እንታይ እዩ ዝብል? እዘን ናይ ምዕራብ ምዕቡላት ሃገራት ዝበሃላ ሕጂ ኢንዱስትሪያላይዝ ኢንዱስትሪ ዝማዕበላ ሃገራት፣ እቲ ቅድሚ 300 400 ዓመት ናብ ካፒታሊስት ምዕባለ ክኣትዋ ከለዋ ዝተኸተልኦ ፖሊሲታት ከምኡ ዓይነት ተኸቲለን እዘን ናይ ሳልሳይ ዓለም ሃገራት ክምዕብላ ኣይደልዮን እየን። ንሳተን እንታይ እየን ዝገብራ ኢሉ፣ ነቲ ንሳተን ዝደየባሉ ኣስካላ መሳልል ምእንቲ እተን ናይ ሳልሳይ ዓለም ሃገራት ከዓ ብኸምኡ ከይድይባ ነዚ ኣስካላ መንዚዐን ነተን ናይ ሳልሳይ ዓለም ሃገራት ኣብ ድኽነት ከም ዝሽመማ ገብራ። ብሕልፊ እቲ ፍሪ ትሬድ ዝበሃል ወይ ነፃ ንግዲ፣ እዚ ስኢልካ ሚት እዩ፣ ፅውፅዋይ እዩ። ብነፃ ንግዲ ዝማዕበለት ናይ ኤውሮፓ ይኹን ናይ ኣሜሪካ ሃገር የላን። ኣብ ቀረባ ግዜ እንተኾነ እውን ይብል፣ ደቡብ ኮርያ እታ እሱ ዝመፀላ ሃገር ብኸምኡ ኣይኮነትን ማዕቢላ። ጃፓን እውን ከምኡ ጭቡጥ ኣብነት ኣለና። ናይዘን ሃገራት ዘን ኤዥያን ታይገርስ ዝበሃላ በዓል ሲንጋፑር፣ በዓል ታይዋን፣ በዓል ደቡብ ኮርያ፣ በዓል ጃፓን ዝተኸተልኦ መንገዲ ኣብ ውሱን ግዜ ካብቲ ናይ ድሕረት፣ ድሑር ቁጠባ ወይ ትሑት ቁጠባዊ ምዕባለ፣ ቁጠበአን ክሳዕ ዝበራበር ፕሮቴክሽኒስት ዝኾነ ዝከላኸል ነቲ ናይ ኢንፋንት ኢንዱስትሪ ወይ ናእሽቱ ውልዶ ኢንዱስትሪ ናታተን ካብ ናይ ወፃኢ ውድድራት ዝከላኸል ታሪፍስ ይወስዳ። ፕሮቴክሽኒዝም ይበሃል እዚ። ደሓር ግን ቁጠበአን ምስ ማዕበለ እሞ ክወዳደር ኣብ ዝኽእለሉ ደረጃ ምስ በፅሐ ሽዑ እየን ነቲ ፍሪ ትሬድ ወይ ነፃ ዕዳጋ ዝበሃል ዝኽተልኦ ይብል። ስለዚ ኣብ ኣፍሪቃ እውን እተን ናይ ኣፍሪቃ ሃገራት፣ ኣብ ላቲን ኣሜሪካ ዘለዋ ናይ ሳልሳይ ዓለም ሃገራት ካብ ድኽነት ክወፃ ክለቓቓ እንተኾይነን እቲ ናታተን ኢንፋንት ኢንዱስትሪስ ዝበሃል እቲ ውልዶ ዕሸላ ኣብ ዕሸል ደረጃ ዘሎ ፋብሪካታት ናይ ምስናዕ ኢንዱስትሪታት ሕርሻን ክሳዕ ዝምዕብል ፕሮቴክሽኒዝም ክኽተል ኣለዎን። እዚ ፍሪ ትሬድ ዝበሃል እቲ ስታይ ስኢልካ ከላም ፋርቕ እዩ፣ ፅውፅዋይ ኣበስ ቀደስ እዩ። ሕጂ ድሕሪ 400 500 ዓመት ምስ ማዕበል ኣብቲ ዝለዓለ ደረጃ ዝበፅሖ እዩ። ዋላ በዓል ዓዲ እንግሊዝ እውን እንተኾነ ብታሪክ ንድሕሪት ተመሊሱ ኣብቲ ቅድሚ 400 ዓመት ዝነበረ ርእሰ ማልነት ገና ኣብ ዕሸል ደረጅኡ ኣብ ዓዲ እንግሊዝ ዝነበረሉ ዓዲ እንግሊዝ ከመይ ጌራ ኢንዱስትሪኣን እቲ ርእሰ ማልነትን ከም ዘማዕበለቶ ጭቡጥ ኣብነታት ኣሰንዩ ኣብ ዝርዝር ኣብታ መፅሓፉ ባድ ሳማሪታንስ ትብል ኣስፊርዎ ኣሎ። እሞ እዚኣ ክትንበብ ዘለዋ መፅሓፍ እያ። እታ ሌክቸር ሂብዋ ዘሎ እውን ሓፂር ስእሊ ክትህብ ትኽእል እያ። ኣብ ኣሜሪካ ንኣብነት ከም ኣብነት እሱ ኣብቲ ኣሜሪካ ናፃ ሃገር ዝኾነትሉ እቲ ኣሌክዛንደር ሃሚልተን ዝበሃል ኣማኻሪን ናይ ቁጠባ ክኢላን ናይ መንግስቲ ኣሜሪካ ዝነበረ ነቲ ኢንፋንት ኢንዱስትሪ ዝበሃል ሓሳባት ከመይ ገይሩ ከም ዝደፍኣሉ ኣሜሪካ ከዓ ንዕኡ ስለ ዝተኸተለት ካብቲ ውድድራት ናይ ኤውሮጳ ርሒቓ ውሽጣዊ ዓቕማ ከተማዕብል ክኢላ። ነዊሕ መስርሕ ወሲዱላ ንኣሜሪካ ክሳብ ኣብዚ ሕጂ ዘላቶ ደረጃ ሚእትን ገለን ዓመታት ወሲዱላ። ሓንሳብ ምስ ማዕበለት ግን ኣብቲ ድልዱል ክትወዳደረሉ ደረጃ ምስ በጽሐት ሽዑ እቲ ፍሪ ትሬድ ዝበሃል ነጻ ዕዳጋ፣ እቲ ፍሪ ማርኬት፣ ፍሪ ትሬድ ዝበሃል ኣድቮኬት ክትገብረሉ ወይ ክትደፍኣሉ፣ ኣብ ልዕሊ ካልኦት ከዓ ክተስገድድ ጀሚራ ኢሉ እዩ ዝገልጾ። እቲ ሳልሳይ ኖርዌጃዊ ፕሮፌሰር ኤሪክ ራይነርት ይበሃል። እዚ እውን How Rich Countries Became Rich and Poor Countries Stay Poor ትብል መጽሓፍ ጽሒፉ ኣሎ። እተን ሃብታማት ሃገራት ከመይ ኢለን ሃብታማት ከም ዝኾናን እተን ድኻታት ሃገራት ከዓ ስለምንታይ ኣብቲ ናይ ድኽነት ዓዘቕቲ ተሸሚመን ኣለዋን እያ ትብል እታ ርእስቲ ናይታ መጽሓፉ። ዓባይ መጽሓፍ እያ። ኣብ ኤርትራ እውን መጺኡ ነይሩ። ኣጋጣሚ ዕድመ ተገይሩሉ ኣብ ቅድሚ 8 ዓመት ኣብ 2012 መጺኡ ነይሩ። እቲ ናይ ኤርትራ ኣካይዳ ተዓዚብዎ፣ ጽቡቕ እዩ ዝካይዳኹም፣ ብዙሕ ፈተነታት ከጋጥመኩም እዩ፣ ግን እቲ ኤርትራ ትኽተሎ ዘላ ሕጂ ናይ ቁጠባ ፖሊሲስ ኣብ ቁኑዕ ጎደና እያ ዘላ ክብል ምስክርነት ሂቡ። ኣብ መዘጋጃ ቤት ወይ ኣዳራሽ ናይ ምምሕዳር ከተማ ኣስመራ፣ እቲ ዓብዪ ኣዳራሽ ዘሎ እውን ኣስታት 1000 ሰማዕቲ ኤርትራውያን ኣብ ዝተረኽብሉ ሰፊሕ ሌክቸር ወይ ኣስተምህሮ ሂቡ፣ ሕቶን መልስን እውን ኣካይዱ ነይሩ ፕሮፌሰር ኤሪክ ራይነርት። ስለዚ እታ ሳልሰይቲ ሊንክ ከዓ ናቱ እያ። ብሓፈሻ ኤርትራ እትኽተሎ ዘላ እሲ እዞም ዓበይቲ ፕሮፌሰራት እዞም ሰለስተ ዝገለጽኩልኩም እሱ እያ ኤርትራ ትካተሎ ዘላ። ገለገለ ሰባት ኢሎም ኤርትራ ናይ ማሕበርነት ዶ ናይ ኮሚኒዝም ኣካይዳ መን ኢሉ? ኤርትራ ኣክቹዋሊ ርእሰ ማልነት ንክመጽእ ኣብ ኤርትራ እዩ እቲ ቃልሲ ዘሎ። ኤርትራ ብኢንዱስትሪ ንክትምዕብል፣ ሕርሻና ንክምዕብል፣ ካብ ተመጽዋትነት ነጻ ኮይንና ፉድ ሰኪሪቲ ከነረጋግጽ፣ እዚ ኩሉ ሓጽብታት ዝህነጽ ዘሎ ዲጋታት ልዕልስ ዓበይቲ ማእከሎት ናእሽቱ ክሳዕ 300 ዝኸውን በጺሑ ዘሎ ኣብ ጽንኩር ኩነታት ከዓ ኣብ ግዜ ዝሓለፈ 22 ዓመታት ተሃንጸ እዩ። በቲ ሓደ ኢዳ እናተኸላኸለት ኣንጻር ወራር፣ በቲ ሓደ ኢዳ ትሃንጽ ነይራ ኤርትራ። እዚ ተውለ ዝዓይነቱ መኸተ ናይ ኤርትራ ጅሆ ኣይተታሕዘትን ኤርትራ። ጸላእትና እቶም ናይ ምዕራብ ሓይልታት እንታይ እዮም ደልዮም ነይሮም? ኤርትራ ቁጠባኣ ሮኽመሽ ኢሉ ክወድቕ እሞ ሽዑ ቀሊል ወራር ጌርካ እቲ ቀዳማይ ኣብ 98 ክሳዕ 2000 ዝተኻየደ ወራር ዘይሰለጦ ምናልባት ሪዥም ቸንጅ ዝበሃል ምልዕዓል ናይ ናዕብን ዕግርግርን ጌርካ ስርዓት ንምቕያር ዝብል ሕልምታት እዩ ነይርዎም። እዚ ከይዱ ከይዱ ግን ኣብ መጠረሽታ ኣንጻር ኤርትራ ክሰርሕ ከም ዘይክእል፣ በንጻሩ እቲ ከዳሚ ስርዓት ናይ ወያነ ናቶም እሙን ኣገልጋሊ ዝበሃል ዝነበረ ዓቢ ምልዕዓል ኣብ ኢትዮጵያ ተገይሩሉ ፈርከሽከሽ ኢሉ ከም ዝወድቕን ኣብዚ ትማል ትማል ዝረኣናዮ ዘሕፍር ስዕረት ኣጋጢምዎ ኣብ ግብኣተ መሬቱ ዘሎ ኩነታት ኢና ዘለና እሞ ኤርትራ ቅኑዕ ፖሊሲ ስለ ዝተኸተለት፣ ኣካይዳኣ ቅኑዕ ስለ ዝነበረ ቪንዲኬትድ ኮይና ኣላ ማለት ተሞጒሳ። እቲ ታሪኽ ስመስኪርዎ እዚ ዝሓለፉ 22 ዓመት ኤርትራ ኣብ ቅኑዕ መስመር ከም ዝነበረት፣ መኸተና ቅኑዕ ከም ዝነበረ፣ እዚ ሕጂ ንኣትዎ ዘለና ሓድሽ መድረኽ ተኾነ እውን እዚ ኣብ ግዜ ጽንኩር ኩነታት ዝሰርሐ ቁጠባዊ ፖሊሲታት ብዝሓየለ ናህሪ ንቕድሚት እናገስገሰ ጥራሕ እዩ ኣብ ዓወት ኣብቲ ምሉእ ቁጠባዊ ሓርነት ከብፅሐና ዝኽእል እሞ ኣብ ዓለም እውን ስኢልካ እዚ ናይ ፕሮፓጋንዳን ናይ ገለን ናይ ምዕራብ ሓይልታት ዝብልዎ ናይ ነፃ ዕዳጋ፣ ነፃ ንግዲ ገለ ዝበሃል እዚ ከላም ፋርቕ ዘይሰርሕ እዩ። ንዓኣቶም ብኸምኡ ይኮናን ማዕቢለን ዘን ሃገራት ከም እዞም ሰለስተ ዓበይቲ ፕሮፌሰራት ብንጹር ኣብ መጽሓፍቶም ኣቕሚጦሞ ዘለዉ ከዓ ብጻዕሪን ብርእሰ ምርኮሳን ብጥንቁቕ ኣካይዳ ካብ ብልሽውና ነፃ ዝኾነ ቁጠባዊ ናፃ መስመር፣ ቁጠባዊ ሓርነት፣ ውሽጣዊ ዓቕምኻ ኣጎሳጒስካ፣ ኣለዓዒልካ፣ ኩሉ ፀጋታት ናይ ህዝብኻ፣ እቲ ሂውማን ካፓሲቲ ዝበሃል ሰብኣዊ ዓቕምኻ፣ ክኢላዊ ዓቕሚ ብምድልዳል፣ ውሑስ ጥዕና ዘለዎ ሕብረተሰብ ብምህናፅ፣ መስርሕ ሃገራዊ ህንፀት ብግቡእ ምክያድ፣ ሃገራዊ ሓድነት ጥሙር ዝኾነ ስኒት ዘለዎ፣ ኮታስ እቲ ወያነ ኣብ ኢትዮጵያን ኣብ ከባቢን ዝተኸተለቶ ከፋፋሊ ቶክሲክ መርዛም ፖለቲካ ዘይኮነ፣ ብስኒትን ሓድነትን ዝህነፅ ሃገር፣ ውሑስ ሰረት ዘለዎ ሃገር ጥራሕ እዩ ኣብ መጠረሻ ኣብቲ ዝድለ ናይ ቁጠባዊ ገስጋስ ከብፅሓካ ዝኽእል። እሞ እዚ ናይ ከዳሚ ስርዓት ወያነ ብኸምዚ ዘሕፍር ኣገባብ ሃደሽደሽ ምባሉ ንዓና ክገርመና የብሉን። ካብ ቀደሙ እውን እቲ ቁርቁስናን ቃልስናን ኣንፃሩ ይነበረ። ንሱ ሓደ ላቄባ እዩ ነይሩ። ከዳሚ ስርዓት ዕንቅፋታት ፈጢሩ ክኸውን ይኽእል። 22 ዓመት ሓደ ሓደ ፕሬሸስ ታይም ኣባኺኑልና ክኸውን ይኽእል። ንኢትዮጵያ እውን ኣብ ኣዝዩ ሕማቕ ኩነታት ገዲፍዋ ክኸውን ይኽእል። ግን እዚ ከም ምህሮ ናይ ታሪኽ ተወሲዱ፣ እቲ ንደልዮ ሰፊሕ ውሑስ ገደቦ ኣብ ቀርኒ ኣፍሪቃ ዝመፀሉ እሞ ከምዚ ናይ ወያነ ዓይነት ስርዓታት፣ ከደምቲ ስርዓታት ንናይ ወፃኢ ሓይልታት ዘገልግሉ ብድሕሪ ሕጂ ዘይቅልቀልሉ፣ ናይ ምትሕግጋዝን ናይ ሽርክነትን ናይ ቁጠባዊ ውህደትን ሓድሽ ምዕራፍ ንኣትወሉ ናይ ሰላም ኩነታት ኢና ንኣቱ ዘለና። እሞ እዚ እዩ እቲ ክብሎ ሓሲበ ዝነበርኩ። ነዚ ከዓ እታ ግጥሚ ናይ ብፃይ ኣማኑኤል ኢሳቅ ዝያዳ ድፍኢት ኮይናትኒ። ስለዚ ኣብዚ ዝቕፅል ምዕራፍ፣ ኣብዚ ሓድሽ ዓመት ናይ 2021 ንኣትዎ ዘለና፣ ብትስፉው መንገዲ መኸተና ብዝለዓለ ናህሪ ኣሕይልና ክንከይድ ዘኽእለና ኩሉ ዓይነት ሞቢላይዜሽን ኦፍ ሪሶርስስ፣ ናይ ኩሉ ዓቕምታትና ኣወሃሂድና፣ ኣበራቢርና፣ እቲ ፖለቲካዊ ንቕሓትና በሪኽና፣ ውዳቤታትና ኣሕይልና፣ ብንቕሓት ንቕድሚት ክንምርሽ እቲ ዕድላት ዓብዪ እዩ ዘሎ፣ ብሩህ እዩ እቲ መፃኢ። ምእንቲ እዚ ከዓ ንሕና ኣብ ሆርን ኦፍ ኣፍሪካ ቲቪ ብዝለዓለ ኒሕ ተላዒልና ኣለና፣ ነዚ ዘቃልሕ መደባት ክንሰርዕ። ሓገዝኩም ኣይፈለየና ንብል። ከም ወትሩ፣ ከምቲ ቅድሚ ሕጂ ኡስታዝ ዓብዱልቃድር ሓምዳን ይኹን ፕሮፌሰር መሓመድ ሓሰን ብዛዕባ ንሆርን ኦፍ ኣፍሪካ ቲቪ ንምሕያል ገንዘባዊ ኣበርክቶ ንክገብሩ ንዝደልዩ ፃውዒት ዝገበሩ፣ ኣነ እውን ንዕኡ ብሕፅር ዝበለ ክደግሞ፣ ሓገዝኩም የድልየና። ስለምንታይ ንሕና እውን ልክዕ ከምቲ ናይ ኤርትራ ኣካይዳ መትከል ርእሰ ምርኮሳ ኢና ንኣምን። ኣብ ህዝብና ኢና ንኣምን። ህዝብና እዩ ደጋፊና። ካብ ናይ ወፃኢ ሓይልታት ትካቦ ኣይንደልን። ካብ ናይ ወፃኢ መንግስታት ሃቡና ኢልና ኣይልምንን፣ ወይ ናይ ግብረሰናይ ማሕበራት በለን ናይ ገለ። ንሕና ነፃ መስመር፣ ነፃ ሚድያ ኣካይዳና ውሑስ ንክኸውን ኣብ ናይ ገዛእ ርእስና ውሽጣዊ ዓቕሚ፣ ኣብ ናይ ህዝብና ውሽጣዊ ዓቕሚ ዝተመርኮሰ ክኸውን ኣለዎ ኢልና ስለ ንኣምን ኢና እዚ ፃውዒት ንገብር ዘለና። እሞ ከምዚ ዓይነት መደባት ብወለንታ ጥራሕ ክኸይድ ስለ ዘይክእል፣ ክኢላዊ ዓቕሚ ስለ ዝድልዮ፣ ኣብቲ ናይ ቪድዮ ኤዲቲንግ ዝሰርሑ ሞያተኛታት፣ ክኢላታት ሙሉእ ግዜኦም ዝሰርሑ ስለ ዘድልየና፣ ነዚ ናብ ዝለዓለ መድረኽ ንምብፃሕ ኣብ ሳተላይት ኣብ ገለ ከነእትዎ እቲ ራእይና ነዊሕ ዝጠመተ እዩ እሞ፣ ሓገዝኩም ኣይፈለየና። ዝከኣለኩም ዘበለ ኣበርክቶ ክትገብሩ ኣብ ታሕቲ ኣብቲ ዲስክሪፕሽን ሴክሽን እቲ ሊንክ ኣሎ፣ ናብቲ ናይ ባንክ ሕሳብ፣ ብኸመይ ጌርካ እቲ ገንዘብ ከም ዝኣቱ። ቀጻሊ ጎስጓስ ክንገብር ኢና። ግን ሎሚ በዚ ጻውዒት ብምግባር በዛ እትስዕብ ናይ ኤርትራዊት ንሕበነላ ኣርቲስት ፍረ ህይወት በሪሁ ንኺድ ትብል። እቲ መልእኽታ እውን ልክዕ ከምታ ቀዳመይቲ መኽፈቲት ግጥሚ ስለ ዝኾነ፣ ንኺድ ንፍጠራ ዓለምና። ደጊም እቲ ብሩህ እዩ መጻኢና። ከምቲ ምስላና ዝብሎ፣ ብዕራይ ናብ ዘበለ የብል፣ ንሕና ዕርፍና ጥራሕ ነጽንዕ። ራእይና ንጹር ኮይኑ ኣካይዳና ክሳብ ዘጽንዓና፣ ኣብ መትከልና ክሳብ ዝጸናዕና፣ ልክዕ ከምቲ ዝሓለፈ መድረኽ ብሓድነትን ብመኸተን ዝሰገርናዮ፣ እዚ ሓድሽ መድረኽ እውን ብኸምኡ ክንሰግሮ ምዃንና ብሩህ እዩ መጻኢና እሞ፣ በዓ በዛ ደርፊ ንኺድ ናይ ፍረ ህይወት በሪሁ እፋንወኩም። ሰላምን ምርግጋእን ንብምሉኡ ጎደቦ ናይ ቀርኒ ኣፍሪቃ፣ ሰላምን ምርግጋእን ንኤርትራ፣ ንኢትዮጵያን እናበልኩ፣ ዓወት ንሓፋሽ እናበልኩ፣ ኣብ ቀጻሊ መደባት ክሳዕ እንራኸብ፣ ኤልያስ ኣማረ እየ። ሰላም ምስ ኩልና። እያና ቅያገሊ ዘንቀሎ ሕቶ ርስቲ ዓምቢቡ እንክፈሪ ካብ ተነቕቶ ወርናቕ ንስሪ ሎሚ እውን ኣብ መትከል ሓርነትና ንበር። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። እታ ዓለም ደባን እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። ዓሳው እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላላ። ላሊላላ። ሰርቢ ቅብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበቶም ክንቅይሮ ሜዳ፣ ጸድፍታቶም ክንገብረሉ ኩዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ንኺድ ጥራይ ምሳና ያ ሓቂ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሶ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽሎ ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ወሪድዎ ዝኸዳሚ፣ ተጎርቢሱ እንድዩ ዓሚ፣ መዓስ ከ ነይርዎ ዓቕሚ። ኣጆና ደቂ ኤረ ዘበለ የብል ዕርፊ የጽንዕ ቅልጽምና። ማእከል እሾኽ ቦቒልና ዕምባባ ኣይንገደስ ብድኳን ዘረባ። እታ ዓለም ኣብ ደባን እዩ ትሕብራ ጽፍዒት ንስሪ ኣዕዊርዎ ንዓይና። ንኺድ ንኺድ ንፍጠር ዓለምና ንኺድ ንኺድ ብርሃን እዩ ቅድሜና። ሰርቢ ክፍኣት ናብቲ ናብ ልምዓት ነቲ ዕረ ናብቲ ዝመቀረ ዓቐበቶም ክንቅይሮ ሜዳ ጸድፍታቶም ክንገብረሉ ኩንዳ። ንኺድ ጥራይ በቲ ቋንቋ ግብሪ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ ትማል እኳ ነይሩ ዝመረረ ዓዲ ጸጋ ምድረ ወርቂ። ንኺድ ጥራይ ምሳና ያ ሓቂ። ኣፋትል ዓመፅ ዓመፅ ይጠናነጉ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመፅ ዓመፅ ይጠናነጉ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሶ እቲ ደመኛ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽሎ ጉዕዞ ታሪኽና ብሰንኩ ዶ ኣይኮነን ዛርዩ ደምና። ወሪድዎ ዝኸዳሚ ተጎርቢሱ እንድዩ ዓሚ መዓስ ከ ነይርዎ ዓቕሚ። ኣጆና ደቂ ኤሪትራ ብዕራይ ናብ ዘበለ የብል ዕርፊ የጽንዕ ቅልጽምና። ንኺድ ንኺድ ጻዕዳ መገድና ንኺድ ንኺድ መጻኢና ንኺድ ንኺድ ንፈራ ዓለምና ንኺድ ንኺድ ብርሃን እዩ ቅድሜና ጎላጉልና ስቡሕ ሽዕበት ምድሪ ባሕሪ ሃይ ማዕከን እቶት ባንዴራና ኣብ ሰማይና እዛ ዓለሞም ደባኒ ሕብራ ብምንቋር ንስሪ ዓዊራ ዓይና። ንኺድ ንኺድ ንፍጠር ዓለምና ድሙቕ እዩ ዘሎ ብርሃን ቅድሜና። ላላይ እዋይ ኣሃይ። ንኺድ ንኺድ ጻዕዳ መገድና ንኺድ ንኺድ መጻኢና ንኺድ ንኺድ ንፈራ ዓለምና ንኺድ ንኺድ ብርሃን እዩ ቅድሜና ጎላጉልና ስቡሕ ሽዕበት ምድሪ ባሕሪ ሃይ ማዕከን እቶት ባንዴራና ኣብ ሰማይና። ሎሚ እውን ሎሚ እቲ ደመኛ ባዕሉ ኸሳሲ ካብ ኮነ ዳኛ። ንኺድ ንኺድ ንፍጠር ዓለምና ድሙቕ እዩ ዘሎ ብርሃን ቅድሜና።